ኣሎ ዶ ሰብ ኣብዚ ገዛ? ክሬዚ፣ ኣብ ክሬዚ ትእትኻዮም። ኣብ ምህንጣይ እትኩም መስለኒ። እንታይ ክብለና ኢልኩም ሲ ጸጥ ኢልኩም። ኣጋይሽ ዌልካም። ድሕሪ ነዊሕ ዓመታት ዝረኣናኩም ዌልካም። መጀመርያ ግዜ ዝመጻኹም ኩልኹም ዌልካም። ኤቤኔዘር ዝብል ሽም ከዓ ሰሚዐ ዌልካም። ዌልካም ቱ ኤቤኔዘር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ብጎይታ ባህ ይበልኩም። ኣሜን። ናይ እግዚኣብሔር ቃል እንታይ ይብለና? ብጎይታ ተሓጎሱ። ደጊመ ተሓጎሱ እብል ኣለኹ። ለውሃትኩም ኣብ ኩሉ ሰብ ይፈለጥ። ከመይ? እግዚኣብሔር ቀረባ እዩ። ክብሪ ንኣምላኽ ይኹን። ሊዱ ኣለኹ ዶ? ኦኬ። እሞ መተንባህታ ኣሎና። እግዚኣብሔር ይመስገን። መርዓታት ክቕጽል እዩ። ኣሜን። ኣሜን ዶ ክሰምዕ? ኣይጸለኹም ዲኹም ንመርዓ ኢልኩም? እሞ ሓጎስኩም ኣይትገልጹን ኢኹም? እሺ፣ እግዚኣብሔር ይመስገን። ሓፍተይ ሊዱ ናብዚ ክትመጺ ኢኺ፣ ከምኡውን ቢም ናብዚ ቅድሚት ክትመጹ ኢኹም። ክልቲኦም ኣይኮኑን ዝምርዓው ነንሓድሕዶም ከዓ ከይትጋገዩ ኣይትታወኹ ደሓን። እሺ፣ እግዚኣብሔር ይመስገን። ሓፍትና ሊዱ ኣብ መንጎና ኣይትረኽበን። ናሆም ኣሸብር ኪቦርድ ዝፃወተልና ማለት እዩ። ኣምላኽ ይመስገን። ከም ፈቓድ ኣምላኽ ኣብ መንጎና ክርከብ እዩ። መርዓ ከዓ ክህልወና እዩ ማለት እዩ ዝቕፅል ዘሎ እዋናት። ከምኡውን ሓውና ብእምነት ምስ ሓፍትና ሩት ምናሴ። ኣሜን። እግዚኣብሔር ይመስገን። ይወስኸልና ዶ? ይብዝሑልና ዶ? ክብሪ ንኣምላኽ ይኹን። እስኪ ሲንግልስ ተለኹም፣ ሲንግልስ ተለኹም ኣእዳውኩም ሓፍ ኣብሉ እሞ ክጽሊ። ኣምላኽ ይመስገን። እግዚኣብሔር ዓዳጋይን ሸያጣይን ዘራኽብ ንሱ እዩ። ኣሜን። ኣሜን ዶ ክሰምዕ? ነቲ በይኑ ዝኾነ ናብ ስድራ ዘእትዎ ኣምላኽ ንሱ እዩ። ሃሌሉያ። ብኢየሱስ ክርስቶስ ያው ሽም። ቀልዓለም ኣይትግበሩ። ሲንግልስ ተኾንኩም ሓፍ ኣብሉ፣ ከይትሓልፈኩም። ኢየሱስ ጎይታ እዩ። ኣይትሕፈሩ፣ ኣጆኹም። ሃሌሉያ። ብኢየሱስ ክርስቶስ ያው ሽም እጽሊ ኣለኹ። እግዚኣብሔር ኣቦ፣ ብሽም የሱስ ክርስቶስ፣ እንሆ ናይ መንፈስካ ድርኺት፣ ናይ መንፈስካ ምርሒት ክኾነሎም ሕጂ እጽሊ ኣለኹ። እግዚኣብሔር ኣቦ፣ እንሆ እቲ በይኑ ዝኾነ ናብ ስድራ ትእትዎ ንስኻ ኢኻ። You are the matchmaker። ንስኻ ኢኻ መጻምድቲ ትገብር እሞ እግዚኣብሔር፣ እንሆ እታ ናቶም፣ እታ ናቱ፣ እቱ ናታ ከተለሊ መታን ክትክእል ብኢየሱስ ክርስቶስ ስም የዒንቶም ክኽፈት እጽሊ ኣለኹ። ርድኣዮም፣ ምርሓዮም፣ ልቦም ብእምነት ይመላእ። ብሽም የሱስ ክርስቶስ ብዘድልዮም ዘበለ ኩሉ ኣእዳዎም ምልኣሎም። እግዚኣብሔር ኣቦ፣ ስለ ኩሉ ሰናይካ ተመስገን። እንሆ እዞም ኣብ ቅድሜና ዘለዉ ከዓ እስኪ ኣእዳውና ዘርጊሕና ከዓ ክንጽልየሎም ኢና። እስኪ ኣምላኽ ይመስገን። ነታ መዓልቲ እቲኣ ክትርኢ ዝገብር ኣምላኽ እዩ። ኣሜን። ብፈቓዱ ብምሕረቱ እግዚኣብሔር ይመስገን ነታ መዓልቲ እቲኣ ዓቒሩ ኣእዳዎም መሊኡ ኮታ ዘድልዮም ዘበለ ኩሉ ኣስተኻኺሉ መዓልቲ ሓጎሶም ብሰላም ብደሓን ክሓልፍ እስኪ ናብ ጎይታ ክነማዕቆም ኢና። ሃሌሉያ። እግዚኣብሔር ኣቦ ነመስግነካ ኣሎና ስለ ምሕረትካን ስለ ለውሃትካን ስለቲ ኣባታዊ ዝኾነ ፍቕርኻ ተመስገን። ኣብዛ ሰዓት እዚኣ እግዚኣብሔር ኣቦ ጸጋ ክኾኑ ዝረዳእኻዮም፣ ብህይወት ክኾኑ ዝረዳእኻዮም ንስኻ ኢኻ። ዘመን ህይወቶም እውን ዝምክሕሉ ዝሕበንሉ ተለዎም ንስኻ ኢኻ እሞ እግዚኣብሔር ኣቦ ናብታ ሕያወይቲ ኢድካ ነማዕቆም ኣለና። ናብታ ተኣምራት ትገብር ሓይሊ ትገብር ኢድካ ነማዕቆም ኣለና። ብየሱስ ክርስቶስ ያው ሽም ዘድልዮም ዘበለ ክትባርኾም እግዚኣብሔር ኣቦ ንዓኻ ኣሕሊፍና ንበካ ኣሎና። ኖ እግዚኣብሔር ኣቦ ምስ ዝራኸቡ ከዓ ፍረ ከርሶም ክትባርኽ ብውላድ እውን ክትባርኾም ኣቐዲምና ንጽሊ። ስለ ኩሉ ሰናይካ ተመስገን። ስለ ጽቡቕ ውህበትካ፣ ስለ ዘይንገር ውህበትካ ተመስገን። ስለ ዘይንገር ውህበቱን ኣምላኽ ስብሓት ይኹኖ ተባሂሉ ተጻሒፉ ኣሎ እሞ ንስምካ ስብሓት ነምጽእ ኣለና ብክርስቶስ ኢየሱስ ያው ሽም ኣሜን። ክብሪ ንኣምላኽ ይኹን። ስለዚ እዚኣቶም ደሓን እዮም፣ ርሕቕ ኢሎም ስለ ዘለዉ ኣብ መንጎ ሰብ ኣየድልዮምን እዩ። ግን እቲ ፍቕርኹም ኣሙቕዎ ማለት እዩ። ኮኔክሽንኩም፣ ምብህሃላትኩም፣ ምርኻብኩም፣ ዲስታንስ ዋላ ይኹን ተራኸቡ ማለት እዩ። ኣምላኽ ይመስገን ክልቲኦም ካብ ኣሜሪካ እዮም ማለት እዩ። ስለዚ ናብ ኮፍ መበሊኹም ኪዱ። ኣብዚ ቤተ ክርስቲያን ኣናውንስ ክትገብር ከላ ናይ መርዓ ከምቲ ኩሉ ግዜ ንብለኩም ዓይኒ መንግስቲ ብዙሕ እዩ ዝበሃል፣ ዓይኒ ቤተ ክርስቲያን ከዓ ብዙሕ እዩ። ስለዚ ዝኾነ ነገር እንተሎ እውን መታን ክሕበረና ተባሂሉ እዩ። ስለዚ በዚ እውን ርዳኣት ክትኮኑ ጽቡቕ እዩ ማለት እዩ። ግዜ ትጎይኣ ዘላ ብቐጥታ ናብ ቃል እግዚኣብሔር ክንከይድ ኢና። ክንጽሊ ኢና። ኣባ ፋዘር፣ ነመስግነካ።